سلام زخبركم تقاطعت مدبنا نلومي بزعبا محبراوي مراخبيتات حيزلكم متيلغو سناي مكتتال محبراو مراخبيتات كم فيسبوك تيك توك سناب شات يوتيوب وزت حيالات نايز زمنا مسارحيتات يوم نابرا بحانا انت زي لويتنا يوم قنا كبيد قدعات كسعبو يخول يوم بفلاي دما بزحات من اسيات بزعبا ولقاوي صقماتهم يخون وهي اب حدرهم نزقاطمهم صقمات ابزي مدرخ زي بمزرابهم نت صقم كاب مفتاح نلعلي كغاددون ناب زي تدلي ጭንቀትን ካልእ ከቢድ ሳዕቤናትን የውርዶም አሎም ዘይ ጥንቁቅ አጠቃቅማ ዘኸትሎ ሳዕቤን ኣብ ክንዲ ጸገማትካ ምፍታሕ ናብ ቲክቶክ ምዕቋብ ውልቃዊ ወይ ሓደራዊ ጸገማትካ ኣብ ቅድሚ ህዝቢ ምዝርጋሕ ነቲ ጸገም ካብ ምፍታሕ ንላዕሊ ከጋድዶን ንህይወትካን ዝምድናታትካን ክዘርግ ይኽእል ንጌጋ ትርጉም ዘይተደልየ ምኽርን የቃልዕ እዚ ድማ ንውሽጣዊ ሰላምካ የናውፅ ናይ ብሕቲ ዝነበረ ጉዳይ ናብ ህዝባዊ መራኸቢ ይቕየር እዚ ድማ ንኽትረጋግዕን መፍትሒ ንኽትረክብን ዕድል ይዓጹን ኣእምራዊ ጥዕና ምዝራግ ምውዳርን ቅንኣትን ምስ ካልኦት ዘይምቁራጽ ምውድዳር ብዙሕ ግዜ ምስቲ ዝተመሓየሸ ወይ ዘይሓቀኛ ገጽ ናይ ካልኦት ናይ ትሑትነት ስምዒት ጭንቀት ቅንኣት ንመነቶም ምጽላእን ናይ ብሕትውና ስምዒትን ከስዕብ ይኽእል ምግፋዕ ኣብ ማሕበራዊ መራኸቢ እዚ ንመንእሰያት ከቢድ ስነ ኣእምራዊ ጉድኣት ከብጽሕ ይኽእል እዩ ፍርሒ ምጥፋእ ነገር fear of missing out ኩሉ ግዜ ኦንላይን ክትከውንን ኣብ ኩሉ ነገር ክትሳተፍን ዘገድድ ስምዒት ይሕደር ሱስ ማሕበራዊ መራኸቢታት ናብ ምልማድ ከምርሑ ተባሂሎም እዮም ዝስርሑ እዚ ድማ ንኻልኦት ኣገዳሲ ንጥፈታት ግዜ ይሕጽር ግዜ ምጥፋእን ምጉዳል ፍርያምነትን ብዙሕ ግዜ ኣብ ማሕበራዊ መራኸቢ ምጥፋእ ነቲ ኣብ ኣገደስቲ ነገራት ትምህርቲ ስራሕ ስድራ ቤት ጥዕና ክውዕል ዝኽእል ግዜ የባኽን ኣቆልቦኻ ይሰርቕ ኣብ ስራሕ ወይ ትምህርቲ ዘለካ ኣተኩሮ የዳኽም ሓሶትን ምድንጋርን misinformation and disinformation ናይ ሓሶት ዜናታት ዘይተረጋገጸ ሓበሬታን ብቐሊሉ ስለ ዝርጋሕ ንጌጋ ውሳኔታትን ማሕበራዊ ምክፍፋልን ክመርሕ ይኽእል ንሓቅነት ሓበሬታ መርሚርካ ቅድሚ ምቕባልካ ወይ ምዝርጋሕካ ጥንቃቐ ምግባር የድሊ ውሕስነትን ብሕታውነትን privacy and security risks ልዑል ብሕታዊ ሓበሬታ ምግላጽ ንመነትካ ንምስራቕ ንጠለፋ ሃኪንግ ንዝርፍያን ካልእ ገበናትን ከቃልዓካ ይኽእል ቦታኻ ወይ ድማ ሎኬሽን ምግላጽ ሓቀኛ ክኸውን ይኽእል ምጉዳል ማሕበራዊ ክእለት ኣብ ናይ ብሓቂ ህይወት ኣብ መስመር ኦንላይን ልዕሊ ዓቐን ሙርኮሳ ናይ ገጽ ንገጽ ማሕበራዊ ክእለት ከዳኽም ይኽእል ንሰብኣዊ ርክባት ብቴክኖሎጂ ምትካእ ንበይነ ዜግነት ማሕበራዊ ምግላልን ከምርሕ ይኽእል ዘይርጉእ ትጽቢታት ናይ ካልኦት ሰባት እተራቐቐን ፍጹም ዝመስል ህይወትን ብዙሕ ግዜ ዘይሓቀኛ ምርኣይ ብዛዕባ ህይወት ዓወት ወይ ኣልከላዊ ትርኢት ዘይርጉእ ትጽቢታት ክፈጥር ይኽእል ጥቕምታት ማሕበራዊ መራኸቢ ብግቡእ እንተተጠቒምናሉ ርክብን ምትእስሳርን ምስ ፈተውቶኻን ቤተሰብካን ብፍላይ ድማ ምስቶም ርሑቕ ዘለዉ ንስድራ ንኽትራኸብን ርክብ ንኽትሐድስን ይሕግዝ ሞያውን መርበባት ርክባትን ንምፍጣር ይጠቅም ሓበሬታን ትምህርትን ናብ ዝተፈላለየ ሓበሬታ ዜና ትምህርታዊ ትሕዝቶን ክእለትን ብቐሊሉ ንኽተብጽሖም ይሕግዝ ሓደስቲ ክእለታት ንምምሃር ንኣብነት ብመንገዲ ዩቱብ ትምህርታዊ ቪድዮታት ምርኣይ ምዝንጋዕ ምንጭ መዘናግዒ ቀልድን ዕረፍትን ክኸውን ይኽእል ልክዕ መጠን እንተ ተጠቒምናሉ ማሕበራዊ ንቕሓትን ምንቅስቓስን ንማሕበራዊ ጉዳያት
ንቕሓት ንምፍጣር ድምፂ ንምስማዕን መድረኽ ይኸውን። ማሕበራዊ ምንቅስቓሳትን ወፈራታትን ንምትንጋድ ይሕግዝ። ንግድን ዕዳጋን ንትካላትን ውልቀ ሰባትን ንምፍላጥ ስርሖም ፍርያምነቶም ወይ ኣገልግሎቶም ሓያል መሳርሒ እዩ። ንኣሽቱ ንግድታት ሓደጋ ንኽረኽባ ይሕግዝ። ድጋፍን ምትብባዕን ተመሳሳሊ ድሌት ወይ ጸገማት ዘለዎም ማሕበረሰባት ንምርኻብን ምትብባዕ ንምርካብን ይከኣል። ንኣብነት ናይ ሕማም ወይ ፍሉይ ኩነታት ዘለዎም ሰባት ዝራኸብሉ መድረኻት ኣውፋርነትን ምውዞን ሓሳባት ንምፍላቕ ስራሕካ ንምዝርጋሕን ምስ ካልኦት ምሁራት ንምትሕብባርን ይሕግዝ። መደምደምታን ምኽርን ማሕበራዊ መራኸቢ ከም መሳርሒ እዩ። ጥቕሙን ጉድኣቱን ኣብ ኣጠቓቕማና ይምርኮስ። ነዚ መሳርሒ እዚ ናብ ረብሓና ንምልዋጥ ጥንቁቕ ኣጠቓቕማ ማይንድፉል ዩዜጅ እንታይ ከም እነካፍልን ንመን ከም እነካፍል ክንደይ ግዜ ከም እነሕልፍ ብጥንቃቐ ንመርምር። ወስን ምግባር ኣብ መዓልቲ ማሕበራዊ መራኸቢ እንህቦ ግዜ ንወስን። ንናይ ብሓቂ ህይወት ቀዳምነት መሃብ ምስ ስድራ ቤትን ፈተውትን ናይ ገጽ ንገጽ ርክብ ንሓይል። ሓበሬታ ምምርማር ዝኾነ ሓበሬታ ቅድሚ ምእማኑን ምዝርግሑን ካብ ተኣማኒ ምንጪ ከም ዝኾነ ነረጋግጽ። ውልቃዊ ጸገማት ኣብ ቅድመ ህዝቢ ዘይምዝርጋሕ ጸገም ምስ ዘጋጥመና ምስ እንኣምኖም ሰባት ስድራ ቤት ወይ ክኢላታት ከም መኻሮ ብውልቂ ምዝራብ እዩ ዝበለጸ መፍትሒ። ማሕበራዊ መራኸቢ ነዚ መድረኽ ክኸውን የብሉን። ኣወንታዊ ትሕዝቶ ምፍጣርን ምክትታልን ንዓናን ንኻልኦትን ዝጠቅም ነገራት ነንብብ፣ ነካፍል፣ ንፍጠር። ማሕበራዊ መራኸቢ መሳርሒ እምበር መራሒ ህይወትና ክኸውን የብሉን። ብልቦናን ብጥንቃቐን እንተ ተጠቒምናሉ ብዙሕ ረብሓታት ክነጥፈሉ ንኽእል ኢና። ሰላም ወሰናይ ንኹልና። ኣብ ዝመጽእ ብኻልእ ትሕዝቶ የራኸበና ሰሰናዩ።